ከም ተጓዓዛ ባዕለን ክገልጻልና እየን። እስከ፣ ክንደይ መዓልቲ ተጓዒዝኪ እስኪ? ትማሊ ኢና ወፂና ከገረ ስርናይ። ትማሊ ከገረ ስርናይ። እኮ። ብእግርኽን ድዩ? ብእግርና ኢና። ንምንታይ እዩ ብእግርኽን እስኪ ጸሎት? ጸሎት ክንገብር፣ ኩሉ መንእሰይ ክዕረቕ፣ ሰላም ክኸውን፣ ደስተኛ ክንከውን፣ ኩላህና ህፃውንቲ ክመሃሩ፣ ሓገዝ ክኸውን፣ ብቲ ዝመፀ፣ ብቲ ዝመፀ ልምዓት ካሊእ ኣምፂኡ ክኸውን እምበር፣ ካብ ሓዊ፣ ካብ ደም ርግኦ ጸባ፣ ርግኦ ጸባ ሕሸና ኢልና ኢና፣ ንህዝቢ ኢና ኢልና ንምህለል ዘለና። ትምህለላ ዘለና። እኮ እሱ ኢና። ሕዚ እንታይ ዕርቂ ኣውርደልና ድዩ? እኮ በቃ ንኣዳም ኩሉስ ዕርቂ ኣውርደልና ኢና ዘለና። ኩሉ ወዲ ኣዳም እዩ ሓቀይ? ወዲ ኣዳም እዩ መድንግለይ መዓረይ፣ ኣስላማይ ከስታናይ ከይበልክስ ኩሉ ዕርቂ ፍጠርልና። መድሃኔ ኣለም ዕርቂ ኣውርደልና። ዕሸላት ሸቂሎም ክበልዑ፣ ተኽሊ ዝተክል፣ ሓሪሱ ዝበልዕ፣ ተምሃራይ ክመሃር፣ ኣብ ደም ግን ትርጉም የብሉን። ኣብ ውግእስ ትርጉም የብሉን። ምንም ፈድያ የብሉን። ብዙሕ ደስ ይብል። ቅድሚ ሕዚ ደቂ ክንሰኣና